راديو إيرنا ኣብ ታሪኽ ኤርትራ ንመጀመርያ እዋን ልዕሊ 5 ኤርትራውያን ደቂ ኣንስትዮ ንኤርትራ ብምውካል ኣብ ኦሎምፒክ ክወዳደራየን። ኣብ ኢትዮጵያ ንተደጋጋሚ እዋን ክሰጋገር ዝጸንሐ ምርጫ ኣብ ብዙሕ ከባቢታት ሃገር ኣብ ዝተመደበሉ ግዜ ከም ዘይካየድ ተሓቢሩ። ኬንያ ደው ኣቢላቶ ዝጸንሐት ካብን ናብን ሶማል ዝካየድ ናይ ነፈርቲ መጓዓዝያ ክቕጽል ወሲና። ዜና ብዝርዝር በዝሒ ናይተን ንኤርትራ ብምውካል ኣብ ኦሎምፒክ ቶኪዮ ዝወዳደራ ኤርትራውያን ኣትሌታት ደቂ ኣንስትዮ 5 በፂሑ። ኣትሌታት ራሄል ዳንኤልን ዶልሺ ተስፋይን ብ38 ሰነ ኣብ ኔዘርላንድስ ሄንግሎብ ዝተኻየደ ቅድድማት ጉያ እግሪ ናብ ኦሎምፒክ ዘእትወን መምዘኒ ድሕሪ ምርካበን እዩ በዝሒ ኣብ ኦሎምፒክ ዝሳተፋ ደቂ ኣንስትዮ ናብ 5 ዓሪጉ። ኣቐዲመን ኣትሌታት ወይኒ ቐላቲ ናዝሬት ወልዱን ኮኸብ ተስፋ ጋብረን ዝርከብዎም 5 ኣትሌታት ኣብ ኦሎምፒክ ቶኪዮ 2020 ንኤርትራ ወኪሎም ኣብ ዓውዲ ስፖርት ኣትሌቲክስ ክሳተፉ ምዃኖም ተሓቢሩ እዩ። ክሳብ ሎሚ ኣብ ዘሎ ሓበሬታ ድማ 5 ደቂ ኣንስትዮን 5 ደቂ ተባዕትዮን ብድምር 10 ኤርትራውያን ንኤርትራ ብምውካል ኣብ ኦሎምፒክ ቶኪዮ ኣብ ናይ ማራቶን 10,000 ሜትሮን 5,000 ሜትሮን ብቕድድም ጉያ እግሪ ክወዳደሩ እዮም። ኤርትራውያን ደቂ ኣንስትዮ ኣትሌታት ብኸምዚ መልክዕ ብብዝሒ ኣብ ውድድር ኦሎምፒክ ክወዳደራ ኣብ ታሪኽ ኤርትራ ናይ ፈለማ ፍጻሜ ክኸውን እዩ። ኣብቲ ካብ 23 ሓምለ ክሳብ 8 ነሓሰ ኣብ ቶኪዮ ጃፓን ዝካየድ መበል 32 ውድድር ኦሎምፒክስ ሞሳና ደበሳይ ንኤርትራ ብምውካል ኣብ ቅድድም ብሽክለታ ካልኦት 3 ድማ ምስ ካልኦት ጋንታታትን ጋንታ ስደተኛታትን ዝውከላ ብውሕዱ 4 ተወሰኽቲ ደቂ ኣንስትዮ ኣትሌታት ክህልዋየን። ክሳብ ዝዋንዚ ተረኺቡ ዘሎ ሓበሬታ ኤርትራ ኣብ ቅድድም ጉያ እግሪ ብሽክለታን ምሕምባስን ብሓፈሻ ብልዕሊ 13 ደቂ ኣንስትዮን ደቂ ተባዕትዮን ክትውከል እያ። ኣብ ኢትዮጵያ ብተደጋጋሚ እዋን ክሰጋገር ዝጸንሐ ምርጫ ኣብ ብዙሕ ከባቢታት ሃገር ኣብ ዝተመደበሉ ግዜ ኣብ 21 ሰነ ከም ዘይካየድ ቦርድ ምርጫ ሃገር ኣፍሊጡ። እቲ ቦርድ ብዝሃቦ መግለጺ መበል ሻድሻይ ምርጫ ኢትዮጵያ ኣብ 2 እዋናት ክካየድ ከም ዝተወሰነ ብምጥቃስ ኣብ ክልላት ዓፋር፣ ሶማል፣ ኣምሓራ፣ ደቡብን ጋምቤላን ኣብ ዝርከብ ናይ ምርጫ ነቑጣታት ብሰንኪ ናይ ጸጥታን ስጋትን ናይ መድመጺ ወረቓቕቲ ሕትመት ጌጋን ናብ ወርሒ መስከረም ከም ዝተሰጋገረ ኣፍሊጡ። ብፍላይ ኣብ ክልል ሶማል እቲ ምርጫ ኣብ 21 ሰነ ከም ዝካየድ ዘመልከተ ቦርድ ሃገራዊ ምርጫ ኣብ 2 ክፋላት ክካየድ ዘይንቡር እኳ እንተኾነ ክግበር ከም ዝከኣል መራሒት ቦርድ ምርጫ ኢትዮጵያ ብርቱካን ሚደቕሳ ገሊጻ። ኣብ ኢትዮጵያ ኣብ ዘይካዘን ኣቐዲመን ዝተጠቕሳ ክልላት ኣብ ቤንሻንጉል ጉሙዝ፣ ዞባ መተከል፣ ሓያሎ ዞባታት ክልል ኦሮሞ፣ ደቡብን እውን ምርጫ ከም ዘይካየድ ክግለጽ ጸኒሑ እዩ። ኣብ ናይ ብሔር ግጭታትን ምትፍናንን ኣብ ኩናት ትግራይን ተሸሚማ ትርከብ ኢትዮጵያ ዝመጽእ ሰሙን ተካይዶ ቀዳማይ ክፋል ምርጫ ተኣማንን ርትዓውን ከም ዘይከውን ዝተፈላለዩ ወገናት ባእጉ ይነቕፉ። ኬንያ ካብ 11 ግንቦታት ሒዛ ደው ኣቢላቶ ዝጸንሐት ካብን ናብን ሶማል ዝካየድ ናይ ነፈርቲ መጓዓዝያ ከም ዘልዓለቶ ኣፍሊጣ። ኬንያ ኣብቲ ጉዳይ ድሕሪ ምምካር ምእንቲ ረብሓታት ክልቲኡ ህዝብታት ክትብል ከም መርኣያ ጽቡቕ ድሌት ካብን ናብን ሶማል ንዝጓዓዛ ነፈርቲ ዓጽያቶ ዝጸንሐት ክልል ኣየራ ክትከፍት ከም ዝወሰነት ሚኒስትሪ ጉዳያት ወጻእቲ ሃገር ገሊጹ። መንግስቲ ሶማል ብወገኑ ኬንያ ዝወሰደቶ እወታዊ ተበግሶ ዝምድና ክልቲአን ሃገራት ንምምሕያሽ ባይታ ዘጣጥሕ ኢሉ። ኬንያ ኣብ ሞቃዲሾ ዝርከብ ኤምባሲያ ዳግም ክትከፍት ድማ ሚኒስትሪ ጉዳያት ወጻእቲ ሶማል ተማሕጺኑ። ክልቲአን ሃገራት ብዋንነት ክልማይ ኣሸባብን ብዝተፈጥረ ጸጥታዊ ጉዳያትን ክሰሓሓባ ድሕሪ ምጽናሕ ዝምድናአን ምርጫ ሶማል ኣብ ዝቃረበሉ ዝነበረ እዋን ኣብ ወርሒ ታሕሳስ 2020 ሙሉእ ብምሉእ በቲኸን። ኬንያ ኣብ ውሽጣዊ ጉዳይ ኢድ ብምእታው ተቃዋሚ ፕሬዚደንት ፋርማጆ ንዝኾነ መራሒ ርእሰ ምምሕዳር ጁባላንድ ትድግፍ ኣላ ክብል እዩ መንግስቲ ሶማል ክወቅስ ጸኒሑ። ዜና ኣብዚ ይፍጸም። እዚ راديو إيرنا ድምፂ ራድዮ ኤረና እዩ።
سلام انتعنا نعقدكم يخون زخبركم زخبركن أفكار سبورت أبناء لومي سولوس 15 سنة كل تشان حدن سومناوي ناي سبورت فنونا نتسات فوير تراوين أتلتات رايل دانييلن دولشي تسفاين أب مبل 30 كلتن وردر أولمبيك طوكيو جابان نوتسي تير تراوين تقدم تبشكلتا أب زت فلالي أهجرا وردرات نوردر شامبيون كوس سجري هجرات يوروبان كن ملكتنا كسافة سامي مدبنا كتكتاتلو بخبري نعدمكم ኤርትራውያን አትሌታት ራሄል ዳንኤልን ዶልቺ ተስፋይን ኣብቲ ካብ ዝመጽእ 23 ሐምሌ ክሳብ 8 ነሐሴ ኣብ ቶኪዮ ጃፓን ዝካየድ መበል 32 ውድድር ኦሎምፒክ ከሳትፈን ዝኽእል በቑዕ መምዘን ግዜ ወይ ከዓ ሚኒሞ ረኺበን እዘን ክልተ አትሌታት ነቲ ውድድር ኦሎምፒክ ቶኪዮ 2020 ከሳትፈን ዝኽእል ናይ ግዜ ረቑሕ ዘማልኣ ዝሓለፈ ሰሉ 8 ሰነ ኣብ ሄንግሎ ኔዘርላንድ ኣብ ተሰላሰለ ውድድር ኮይኑ አትሌት ራሄል ዳንኤል ኢትዮጵያዊት ጎደፋ ጸጋይ ኣብ ዝተዓወተትሉ ናይ 5000 ሜትሮ ውድድር ጉያ እግሪ ንቕድድማ ብ14 ደቂቕ 55 ካሊታትን 56 ንኡስ ካሊታትን ክትፍጽሞን ከላ አትሌት ዶልቺ ተስፋይ ድማ ኢትዮጵያዊት አትሌት ለተሰንበት ግደይ ክብረ ወሰን ደቂ ኣንስትዮ ዓለም ኣብ ሰበረትሉ ውድድር ጉያ እግሪ 10000 ሜትሮ ንቅድድማ ብ31 ደቂቕ 12 ካሊታትን 86 ንኡስ ካሊታትን ዛዚማ ራሄል ንውድድራ ዝፈጸመትሉ ግዜ ክሳብ ሕጂ ኤርትራውያን ደቂ ኣንስትዮ አትሌታት ኣብ ናይ 5000 ሜትሮ ቅድድም ጉያ እግሪ ተመዝጊቡ ካብ ጸንሐ እቲ ዝበለጸ ግዜ እዩ ኣብ ናይ ዝሓለፈ ሰሙን መደብና አትሌታት ወይኒ ቀላቲ ናዝሬት ወልድን ኮኸብ ተስፋ ጋብርን ዝርከቦም 8 አትሌታት ኣብ ኦሎምፒክ ቶኪዮ 2020 ንኤርትራ ወኪሎም ኣብ ዓውዲ ስፖርት አትሌቲክስ ክሳተፉ ምዃኖም ሓቢርናኩም ከም ዝነበርና ዝዝከር እዩ ንአትሌታት ራሄልን ዶልሽን ወሲኽካ ቁጽሪ ኤርትራውያን አትሌታት ተሳተፍቲ መበል 32 ውድድር ኦሎምፒክ ብሓፈሻ ናብ 10 ናይ ደቂ ኣንስትዮኻ ናብ 5 ክቢሉሎ ኤርትራውያን ደቂ ኣንስትዮ አትሌታት ብኸምዚ መልክዕ ብዝሒ ኣብ ውድድር ኦሎምፒክ ክወዳደራ እዚ ናይ ሎሚ ዓመት ናይ ፈለማ ተርእዮ እዩ ካብ 3 ክሳብ 12 ሰነ ክካየድ ዝቐነየ ቅድድም ብሽክለታ ቤቢ ጂሮ ወይ ከዓ ጂሮ ቺክሊስቲኮ ኢጣልያ ብዓብላልነት ስፓኛዊ ተቐዳዳማይ ኮንቲኔንታል ክለብ ኮልፓክ ባላን ዮዋን አየሶ ተፈጺሙ አየሶ ነዚ ኣብ 10 መድረኻት 1330 ኪሎ ሜትር ሸፈነ ውድድር ንምዕማም 32 ሰዓታት 9 ደቂቕ 46 ንኡስ ካሊታትን ወሲድሉ ኣብ ፈለማ 4 መድረኻት ብሉጽ ውጽኢት ብምምዝጋብ ምስ ቀዳሞት 10 ተቐዳደምቲ ተሰሪዑ ዝነበረ ኣባል ኮንቲኔንታል ክለብ ኩቤክ ካእሶስ ኤርትራዊ ሄኖክ ሙልብራን ኣብ ድሕረወት መድረኻት ከመጀማምሮ ብዘይ መቐጻሉ ኣብ መወዳእታ ካብ ተዓዋቲ ብጫ ማልያ አየሶ ብ15 ደቂቕን 56 ካሊታትን ድሒሩ መበል 17 ደረጃ ሒዙ ወደ 18 ዓመት ዮዋን አየሶ ብዘይካ ንብጫ ማልያ ንቀጠልያ ማልያ ብሉጽ ሸኻኻይ ንማልያ ንጉስ ዓቐብን ጻዕዳ ማልያ ብሉጽ ውልዶ ተቐዳዳማይ እውን ጠርኒፉ ናብ ከብሑ ዘጋዓዘ ክኸውን ከሎ ሄኖክ ድማ ኣብ ውድድር ሹካ መበል 16 ተርታ ተሰሪዑ በጋንታ ደረጃ ክለባት ኡኖ ኤክስ ዴር ዴቨሎፕመንት ዛልፊዮሮምቤል ፊዮሪን ኮልፓክ ባላንን ካብ ቀዳማይ ክሳብ ሳልሳይ ተርታ ተኸታቲለን ዕውታት ኮይነን ኣብ 1979 ጀመረ ጂሮ ቺክሊስቲኮ ኢጣልያ ኣብ መንጎ ትሕቲ 23 ዓመት ዝዕድሚዮም ተቐዳደምቲ ዝሰላሰል ብመዕቀኒታት ዩኤስኣይ 2.2 ደረጃ ዝተዋህቦ እዩ ካብ ሓሙስ 10 ክሳብ ሰንበት 13 ኣብ ፈረንሳ ክካየድ ኣብ ዝቐነየ መበል 45 ውድድር ብሽክለታ ላ ሩት ዶክቴን ላ ዴፔሽ ዱ ሚዲ ዝተሳተፈ ኤርትራዊ ተቐዳዳማይ ወርልድ ቱር ቲም ኣስታና ፕሪመርቴክ መርሃዊ ቅዱስ ንኡድ ውጽኢት ረኺቡ መራዊ ኣብዚ 4 መዓልታት ከባቢ 700 ኪሎ ሜትር ዝተጓዓዘ ውድድር ኣብ ቀዳማይ መድረኽ መበል 27 ኣብ ካልኣይ መድረኽ መበል 18 ኣብ ሳልሳይ መድረኽ መበል 7 ኣብ ራብዓይን መዛዘምን መድረኽ ድማ መበል 12 ደረጃ ድሕሪ መሓዙ ብሓፈሻ ብግዜ ኣብ ዝግበር ውድድር መበል 8 ተርታ ተሰሪዑ ስፓኛዊ ተቐዳዳማይ ወርልድ ቱር ቲም ሙቪስታር አንቶኒዮ ፔድሬሮ ንቕድድሙ ብ18 ሰዓታት 7 ደቂቕን 16 ካሊታትን ብምፍጻም ኣብዚ ዙር ጎብለል ኮይኑ ወፂኡ መርሃው ድማ ካብ ፔድሬሮ ብ1 ደቂቕን 30 ካሊታትን ተፈንቲትዩ ነቲ ዙር ምስ ቀዳሞት 10 ብሉጻት ተቐዳደምቲ ኮይኑ ወዲዎ ኣብዚ ውድድር ኤርትራዊ ተቐዳዳማይ ጀርመናዊት ኮንቲኔንታል ክለብ ባይኬድ መኽሰብ ደበሳይ ዝተሳተፈ ክኸውን ከሎ ነቲ ውድድር ግን ኣብ ራብዓይ መድረኽ ክውድው ኣይከኣለን ንቀጠልያ ማልያ ብሉጽ ሸኻኻይ ኢጣልያዊ አንድሪያ ቬንድራሜ ንማልያ ንጉስ ዓቐብ ስፓኛዊ አልቫሮ ኳድሮስ ንጻዕዳ ማልያ ብሉጽ ውልዶ ተቐዳዳማይ እንግሊዛዊ ሳይመን ካር ወኒኖመን በጋንታ ናይ መርሃዊ ቅዱስ ወርልድ ቱር ቲም ኣስታና ፕሪመርቴክ ክትዕወትን ከላ ኢኬፖ ኬርን ፋርማን ትሬክ ሴጋፍሬዶን ድማ ስዒበና ካልአይትን ሳልሰይትን ኮይነን ብኣፍቀርቲ ኩዕሶ እግሪ ልዑል ትጽቢት ክግበረሉ ዝጸንሐ ብማሕበር ኩዕሶ እግሪ ኤውሮጳ ተወዲቡ ዝካየድ ሻምፒዮን ኩዕሶ እግሪ ሃገራት ኤውሮጳ ዝሓለፈ ዓርቢ ኣብ ከተማ ሮማ ኣብ መንጎ ሃገራት ቱርክን ኢጣልያን ብዝተገብረ ግጥም ተኸፊቱ
እዚ ኣብ 2020 ክካየድ ተሓሲቡ ዝነበረ ውድድር ብሰንኪ ኣብ ዝሓለፈ ዓመት ተኸስተ ለበዳ ኮቪድ-19 ናብዚ ዓመት እዚ ዝተሰጋገረ ክኸውን ከሎ እቲ ሒዝዎ ዝነበረ ኤሮ 2020 ዝብል ስም ግን ዓቂቦ ከም ዝቕጽል ተገይሩ ካብ 11 ሰነ ክሳብ 11 ሐምለ ክዕመም መደብ ተሰሪዑሉ ዘሎ መበል 16 ሻምፒዮን ኩዕሶ እግሪ ሃገራት ኤውሮጳ ካብቲ ቅድሚኡ ዝነበረ ውድድራት ፍልይ ዘብሎ ነገር እንተዳሎ ኮይኑ ኣብ ክንዲ ኣብ ሓንቲ ወይ ከዓ ክልተ ሃገራት ኣብ 11 ሃገራት ኣብ ዝርከባ 11 ከተማታት ይሰላሰል ብምህላው እዩ ንውድድር ኤሮ 2020 ዘተኣናግድ ዘሎ 11 ስታድዮማት ኣብ ኔዘርላንዳዊት ከተማ ኣምስተርዳም ዝርከብ 54990 ተዓዘብቲ ዝሕዝ ስታድዮም ዮሃን ክሩፍ ኣብ ኣዘርባይጃን ከተማ ባኩ ዝርከብ 68700 ተዓዘብቲ ዘሳሲ ኦሎምፒክ ስታድዮም ኣብ ሩማንያዊት ከተማ ቡካሬስት ዝተደኮነ 55600 ተዓዘብቲ ዝሕቁፍ ስታድዮም ናሲዮናላ ኣብ ዴንማርካዊት ከተማ ኮፐንሃገን ዝተሃንጸ 30,065 ተዓዘብቲ ዘተኣናግድ ስታድዮም ፓርከን ኣብ ስኮትላንዳዊት ከተማ ግላስኮው ዝርከብ ን51,866 ተዓዘብቲ ዝኣክል ስታድዮም ሃምደን ፓርክ ኣብ እንግሊዛዊት ከተማ ለንደን ዘሎ 90,000 ተዓዘብቲ ዝጥርንፍ ስታድዮም ወምብሊ ኣብ ጀርመናዊት ከተማ ሙኒክ ዝተሰርሐ ስታድዮም አሊያንዝ ኣሬና ኣብ ኢጣልያዊት ከተማ ሮማ ዝተደኮነ 70,634 ተዓዘብቲ ናይ መሓዝ ብቕዓት ዘሎ ስታድዮም ኦሎምፒያኮ ኣብ ሩስያዊት ከተማ ሴንት ፒተርስበርግ ዘሎ 68,134 ተዓዘብቲ ዘተኣናግድ ስታድዮም ክሬቶዞቭስኪ ኣብ እስጳኛዊት ከተማ ሲቪያ ዝርከብ 3,000 ተዓዘብቲ ዘነባብር ስታድዮም ላካርቲያን እዩ ነዚ ውድድር ንኸሳስያ ፈለማ 13 ከተማታት ተሓርየን እኳ እንተነበራ ቤልጅማዊት ከተማ ብራስለስ የሮ ተባሂሉ ዝተሰሚየ ስታድዮማ ብኣግኡ ኣብ ግዜ ክትሃንጾ ብዘይምኽኣላን ኣየርላንዳዊት ከተማ ዳብሊን ከዓ ብሰንኪ ስጋት ለበዳ ኮቪድ-19 ህላዊ ተዓዘብቲ ኣብ ስታድዮም ከተረጋግጽ ብዘይምኽኣላን ነቲ ናይ ምትእንጋድ ዕድል ከይረኸብኦ ተሪፈን ኣብ ከተማ ለንደን ዝርከብ ስታድዮም ወምብሊ ካብተን ኣብ ካልኦት ከም የእንገቲ ቀሪበን ዘለዋ ከተማታት ዝርከብ ስታድዮማት ዝበዝሑ ተዓዘብቲ ናይ መሓዝ ዓቕሚ ስለ ዘሎ ፀወታታት ፍርቂ ፍጻሜን ከምኡውን ግጥማት ፍጻሜን ክካየደሉ ተሓዚኡሎ ቅድሚ ሕጂ ኣብ ውድድር ሻምፒዮን ኩዕሶ እግሪ ሃገራት ኤውሮጳ ተሰሪሕሉ ዘይፈልጥ ቪድዮ ኣሲስታንት ሪፈሪ ወይ ከዓ ቫር ኣብዚ ናይ ሎሚ ዓመት ውድድር ንመጀመርያ ግዜ ኣብ ጥቕሚ ክውዕል እዩ ኣብዚ ብምኽንያት መበል 3 ዓመት ልደት ውድድር ሻምፒዮን ኩዕሶ እግሪ ሃገራት ኤውሮጳ ፍልይ ብዝበለየ ኣገባብ ዝካየድ ዘሎ ውድድር 24 ሃገራት ይሳተፋ ኣለዋ ካብዘን 24 ሃገራት ተን 19 ኣብ ዩሮ 2016 ተኻፊለን ዝነበረን ካብዚአን ንክብሪ ሻምፒዮንነታ ትከላኸል ዘላ ፖርቱጋልን ሻምፒዮን ዋንጫ ዓለም ፈረንሳን ይርከበን ጀርመን ካብ ካልኦት ብዝበዝሐ መልክዕ ንመበል 13 እዋን ናብዚ ውድድር ክትመጽእ ከላ ሃገራት ቤልጅየምን ኢጣልያን ከዓ ተዳሊለን ንዝነበረ 10 ናይ መጻረይ ግጥማት ንብሙሉ ብዓወት ምስጋር ፍጹም ዓወት ተላቢሰን ቀሪበን ኣለዋ ቅድሚ ሕጂ ኣብ ውድድራት ዩሮ ዘይተቐልቀላ ሃገራት ፊንላንድን ሰሜን መቄዶንያን በኽሪ ሱታፌን ኣብ ምክያድ ይርከባ ስኮትላንድ ድሕሪ 1996 ንመጀመርያ ግዜ ናብ ፀወታታት ዩሮ ምልሶታ ክትገብርን ከላ ኣብ ዩሮ 2016 በኺረን ዝነበራ ሃገራት ኔዘርላንድን ዴንማርክን ከዓ ኣብዚ ናይ ሎሚ ዓመት ግጥማት ዳግማይ ተሓዊሰን ኣለዋ ሃገራት ኦስትሪያ ሃንጋሪ ስሎቫኪያን ዌልስን ቦገነን ንፈለማ እዋን ብምክትታል ኣብ ክልተ ውድድራት ዩሮ ኣብ ምጽዋት ይርከባ ሩስያ ፖላንድ ዩክሬን እስጳኛ ቱርኪ እንግሊዝ ቼክ ሪፐብሊክ ሽወደን ክሮኤሽያን ስዊዘርላንድን ዳንገን ስሒለን ኣብ ኣዳራሽ ዩሮ 2020 ረጊፀን ዘለዋ ተወሰኽቲ ሃገራት እየን ቅድሚ ሕጂ ዋንጫ ዩሮ ኣልዒለን ካብ ዝነበራ ሃገራት እታ እንኮ ካብዚ ናይ ሎሚ ዓመት ግጥም በኺራ ዘላ ሃገር ግሪክ ክትከውን ከላ ኣብ ዩሮ 2016 ተሳቲፈን ክነሰን ሎሚ ድሕሪ 4 ዓመታት ዘይተመለሰ ሃገራት ድማ ኣልባንያ ኣይስላንድ ሰሜን ኣየርላንድ ሪፐብሊክ ኣየርላንድን ሮማንያን እየን ካብተን ኣቐዲመን ከም የእንገቲ ዝተጠቐሳ 11 ሃገራት ሩማንያን ኣዘርባይጃን ኣብ መጻረይ ውድድራት ክሓልፋ ብዘይምኽኣለን ኣብ ዩሮ 2020 ከም የእንገቲ እምበር ከም ተወዳደርቲ የለዋን ንታሪክ ውድድር ሻምፒዮን ኩዕሶ እግሪ ሃገራት ኤውሮጳ ምልሲልና ምስ ንርኢ 3 ግዜ ጽዋዕ ሻምፒዮን ዘለዓላ ሃገራት ጀርመንን እስጳኛን ብብዝሒ ዋናጩ ብቐዳምነት ክስራዕን ከለዋ ፈረንሳ ድማ 2 ግዜ ሻምፒዮን ኮይና ሃገራት ሕብረት ሶቪየት ኢጣልያ ቼኮስሎቫኪያ ኔዘርላንድ ግሪክ ዴንማርክን ፖርቱጋልን ብሸነኸን ነፍሲ ወከፈን ሓደ እዋን ጎብለል ኣህጉር ኤውሮጳ ኮይነን ብውልቂት 9 ጎላት ብስሞም ኣጽሒፎም ዝርከቡ ፈረንሳዊ ሚሼል ፕላቲንን ፖርቱጋላዊ ክርስቲያኖ ሮናልዶን ኣብ ታሪክ ናይ ዝውድድር እቶም ዝበዝሐ ጎላት ዘቑፀሩ ክልተ ተጻወትዮም 7 ጎላት ዘመዝገቡ ዴንማርካዊ ኦሌ ማድሰንን እንግሊዛዊ ኣላን ሽረርን ነዞም ክልተ ተጻወትቲ ስዒቦም ብኻልኣይ ደረጃ ስሞም ኣብ ማህደር ናይ ዝውድድር ሰኒዶም ኣለዉ ብብዝሒ ምስላፉን 21 ግዜ ናብ ሜዳ ዝወረደ ክርስቲያኖ ሮናልዶ ብቐዳምነት ተሰሪዑ ይርከብ ጀርመናዊ ባሽታን ሽቫንሽታይገር ብ18 ኢጣልያዊ ሓላው ልዳት ጂያን ሉጂ ቡፎን ከዓ ብ17 ግጥማት ይኽተልዎ
بقرب شتو تولادي تشيك ريبوبليك كارل بوكورسكي شمونتين اب جول تلوطا كوعساسو فتفيتو بمغربو لعلوا ايد زحازي كون كلو كريستيانو رونالدو شدشته اسبانياوي سيسك فابريغاسكا حموشته كوعساسو نغول دلوات جيروم 86 كوعساسو اب لدات مغاطم تغانتا زقمطتن بنصارو خاص 33 غيزه لداتا زدفرتن فرنسا اب تاريخ ولدرات يرو اتا زبزح غولا زغطرتن بنصارو زبزح شتات زتا اناغدتن غانتا خوينا بكل تچافات كبر وسن چبيتا زل هاغريا يوغوسلافيا تبايلا تفلز نبرتكا 4 تጻወታ بقيح كارد بمسانا اتا بديسيبلين اب دحريت تسرعت غانتا اب ايرو 2016 اب مبل 4 عامتن 86 معلتاتن عدميو انصار بلجيوم تسلفو تጻወتي حلا ولدات هنغاري غابور كيرالي بعدمه زعبه تጻወታይ تبايلو سمو اب مزغب كبر وسن سفيرلو انجليزاوي كافالي جودي بلناغام دما بقدمت مال سنبت اب 17 عامتن 349 معلتاتن عدميو انصار كروشيا بستغبره صوتا نهاغرو انجليز وكيلو بمصواتو بعدمه زناسه تساتافي وددر يرو نمخان بقيو وددر شامبيون كعسغري هاغرات اوروبا كسابلومي كلته غزي شامبيون زخونه اسلطان يلن اب 2004 نغريخ مريحو شامبيون اوروبا زخونه جرمناوي اوتورياغل هاغرو نزيكونت غانتا مريحو استعوته انكو اسلطانيو اب 2008 اب 19 عامتن 336 معلتاتن عدميو نسبانيا غاما شامبيون زأسره لويز اراغونز اتي بعد مزدفن وانچا اوروبا چبته علامي كون كلو اتي بعد مزناسه نزي كبر زبقع سلطانخا اب 1994 اب 44 عامتن 192 معلتاتن عدميو بتمساسالي نسبانيا زالي هوزي فيلالونغايو اب 21 سنه 1994 اب مونغو اسبانيان حبر السوفيتن استخايده قطم فصامي زبزحو افكرتي كعسغري باكال زتعذبو صوتا كون كلو اب تعلتتي 79115 تعذبتي اب ستاديوم سانتياغو برنابو ترغيبهم قطمات كعسغري رو 2020 لومي سولس مشت مونغو اب گجلسه زركبا هاغرات بزغبر كلته قطمات قصيلو كمسيو بتي وصي زلو مدب مسرت فلما ساعه 7 مشت اب كتما بودابشت زغاطما هنغارن بورتغالنين هنغاري نزي اب هاغرات تكايدو زعبي قطم بدغفتا تسنيا تكايدو ابرس مهلا ابز حلف 10 قطمات دما زخونه يكون فشلت كيس تماغرت كتغعس لصنحت بنصاروخا بورتغال تጻወتا اب امنا محري زخونه طرزي بقعات يركبو مهلاومن اب مونغو كلتين غانتاتات زكايد ركب ناقلبو تعذبتي سحب كخون تصبيت يغبرلو تشعته كاب ابالات هاغرايت غانتا هنغاري اب كتما بودابشت تولدو مخانوم ينغر ازغانتا غانتا فنان كونا كم زغل غلو غناتي زربو اب هاغراو قطمات 105 غولات اوصيرو زركب كريستيانو رونالدو نكبر وسن بزحشتو هاغراو قطمات عالم نخسبر 5 غولات تريفونو سلازلوا نزي صوتا هرفان بزملو سمعيت كتصاوتو مخانو يغمت اسلطاني هنغاري ماركو روسي كل زكالنا خنغبرينا مسمن نغطم كم زلنا خا نفلطينا اغرنا ادل ديلنا رغيصنا حلمنا نمغاد باغلنا حلمي نصا سلازغونه كنحلمينا حلمنا اب مونغو استرفيو بزعبا حلمنا كنزاربن كنغبرونينا از حلمزي اب زوددر كقصلن تسفو بمبال اوددر يرو نويح غعزو نخغعزو وينتا كم زلو كحبرن كلو علامي بورتغال فرناندو سانتوس بوغنو برغص نخنعوت مصينا كم زلنا متن كاب مدبنا انت دازي حليفنا نعنا ودقتيو يخون بر كنترفينا الى اي امنني نخلو نغرات تدالينا لنا بورتغال انصا زخونه تكون غانتا غطيما نزوددر كتعوتلو بقعت اللوا اب مبل 15 وددر شامبيون كعسغري هاغرات اوروبا نزعاتروا وانچا نخعقبوا دليت كم زلهم غليصو لومي ساعه 10 مشت دما فرنسا انصار جرمن كتراصميا قدم حجي بزح غزي حدن استراخبا فرنسان جرمنن ابناي مدب صوتا كراخبا ازي ناي لومي نمجمريا اوانيو لبلو بزبل سم تفلت بديدير ديشامب تل فرنسا نصوا ايرو 2020 كتونن بحيالو تنتنتي زلعل قمت واهبوا زلو غانتا كتكون كلا بنصارو بياكيم لوف تعلم جرمن اتاوي وصا بقات حيزات ركب از قطم اب كتما مونيك زكايد كوان تخونه فرنسا 5 غزين اب جرمن جيشا سعره چليطا سلازيت فلت ابز صوتا رسه متمان حديرا نختاتو كحجزايو بتوسخي كارين بنزمان انطوان غريزمانن اغاطيموم كابز نبره متناو مغداتي مولو بمولو بمحوايوم نمسمر متقعت فرنسا امنا تفراي كمز غبرو يمنلو فرنسا بزحلفه قرب اوان كاب زكايدتو 6 صوتاتات اب تحمشته كتعوت كلا اب تحده معره تفلاليا منصارو جرمن اب 3 قطمات عوت كتركب كلا اب كلته تسعيره حنسا دما معره وصيا قدمي حجيب تدغاغامي كمز تراي جرمن تحت قمت اب ترخبل اوان كاب تصبيت بزحت وصا سلتدمق حجون مس زي عقب بقعتا تالو دامبر تسفاي بلانيلوم كاب اومروم مولو بمولو زحكوا افكرتي كعسغري بزحت ايكونن
ምስ ምዛም እዚ ውድድር ካብ መዝነት ምስልጣን ሃገራዊት ጋንታ ጀርመን ክሰናበት ምዃኑ ቃል ኣትዩ ዘሎ ያኪም ሎቭ ነዚ ናይ ሎሚ ምሸት ፀወታ መልኪቱ ኣብ ዝሃቦ መብርሂ ፈረንሳ ብዓለም ውህደት ዝመልኣ ጋንታ እያ ሽሕኳ ፀወታኦም ንፈልጦ እንተኾና ብኸምዚ ኣገባብዮም ዝፃወቱ ኢልካ ክትግምት ግን ኣዝዩ ኣሸጋሪ እዩ ሃዋው ጋንታና ኣመና ጽቡቕ ኣሎ ብልጫታትና ብግቡእ እንተዳ ተጠቒምናሉ ነዚ ፀወታ ብርእሰ ምትእማን ክንወፀ ኢና ኢሉ ዓላሚ ፈረንሳ ዲዲር ዴሻምፕ ሸነኹ ምስ ሎቭ ንፋቶ ይዕሩኽ ኢና ብዙሕ ግዜ ተራኺብና ኣለና ሓድሕድና ክንጋጠም ከለና ኣብቲ ግጥምን ኣብ ፀወታን ኢና ነተኩር ሎቭ ክሳብ ሕጂ ብዝገብሮን ከምኡውን ምስ ዘጓንፎ ገለገለ ንኣሽቱ ፀገማትን ኣብ ሃገራዊት ጋንታ ጀርመን ብልዑል በቕዓት ነዊሕ እዋን ክቕፅል ብምኽኣሉን ኣብ ልዕሊኡ ዓብዪ ክብሪ ኣለኒ ንሰሉስ ክረኽቦ ድማ ኣመና ተሃንጢ ኣለኹ ኢሉ ኤሮ 2020 ክሳብ ብቕድሚ ትማሊ ሰንበት 7 ግጥማት ዘሰላሰለ ክኸውን ከሎ ካብ ጉጅለ ኢጣልያ ንቱርኪ ብገፊሕ 3-0 ከተዕንዋን ከላ ዌልስን ስዊዘርላንድን ከዓ ብናይ ሓባር ዓወት 1-1 ተፈላለየን ካብ ጉጅለ ቤልጅየም ንሩስያ 3-0 ኣብ ዝቐፅዓትሉ ፊንላንድ ንዴንማርክ ብጸቢብ 1-0 ረቲዓታ ካብ ጉጅለ ኦስትሪያ ንሰሜን መቆዶንያ 3-1 ኔዘርላንድ ከዓ ንዩክሬን 3-2 ኣፋኒንየን እዚ ውድድር ብርክት ዝበለ ናይ ገንዘብ ጉንዖ ተዳልዩሉ ኣሎ ነፍሲ ወከፍ ተሳታፊት ሃገር 9.25 ሚልዮን ዩሮ ዝተቐረበላ ክኸውን ከሎ ኣብ ናይ ጉጅለ ግጥማ ዝተዓወተት ሃገር 1.5 ሚልዮን ዩሮ ማዕረ ዝወፀት ድማ 750,000 ዩሮ ኣታዊ ክትገብር እያ ብዘይካ እዚ እተን ሃገራት ዝተፈላለየ መድረኻት ኣብ ዝሰግራሉ እዋን እውን ተወሳኺ ናይ ገንዘብ መተባብዒ ክዋሃበን እዩ በዚ መሰረት ናብ መድረኽ 16 ዝሰገረት ሃገር 2 ሚልዮን ዩሮ ናብ መድረኽ ረብዕ ፍጻሜ ዝሓለፈት ሃገር 3.25 ሚልዮን ዩሮ ናብ መድረኽ ፍርቂ ፍጻሜ ዝኣተወት ሃገር 5 ሚልዮን ዩሮ ካልኣይ ደረጃ ዝሓዘት ሃገር 7 ሚልዮን ዩሮ ሻምፒዮን ዝኾነት ሃገር ድማ 10 ሚልዮን ዩሮ ክሽለማን ብሓፈሻ ነዚ ውድድር ትዕወተሉ ጋንታ ክሳብ 34 ሚልዮን ዩሮ ዝበፅሕ ገንዘብ ሒዛ ናብ ሃገራ ናይ ምምላስ ተኽእሎ ኣለዋ كورات تختاتلتنا نلومي حيزنا لكم قريبنا زنبرنا سومنا ومدب سبورت تفتصيم له زمت سمون بخالق استفلالية تحستوتات كساب نرغب ببزلنا سلام زي راديو إرنا دلت راديو إرنا